ሰላም ሰላም ቤተሰብ ናይ ህይወት ምድሓን ጉዳይ ስለዝኾነ በይዛኹም ሓደ ግዜ ስሙዑኒ ሓባያ ቁስሉሲ መድሓኒት የብሉን ከም ዝበሃል እዚ ትርእይዎ ዘለኹም እዚ እስካብ ሕዚ ሓቢአ ዝነበርኩ ሽንቲ እዩ ኣነ ብትቦ ከም ዝሸይን ኣብ ጎነይ ዘለው ብፆተይ ብቻ እዮም ዝፈልጡ እምበር ማንም ሰብ ኣይፈልጥን ምክንያቱ ኩሉ ግዜ ስለ ዝሓብኦ ማለት እዩ ካብኦ ዝገበረኒ ምክንያት ከዓ እዚ ከምዚ ኢልካ ናብ ሰብ ክትቀርብ ዘለዎ ስኽታ ክትነግረኩም ኣይኽእልን ክልተ እግረይ ሙሉእ ብሙሉእ ክንቀሳቀስ ከም ዘይኽእል እውን ትፈልጡ ኢኹም ቅድሚ ሕዚ ኣብ ሃገር ውሽጢ ንክሕከም ኣብ ናይ በረከት ኣብርሃ ላይቭ ቲክቶክ 350,000 ብር ተሰባሲቡኒ ነይሩ ይኹን እምበር ኣብ ሃገር ውሽጢ ክሕከም ስለ ዘይከኣልኩ ሕዚ ግን ኣብ ሃገረ ህንዲ ከይደ ንክሕከም $50,000 የድልየን ኣሎ $50,000 ማለት ከዓ ብናይ ኢትዮጵያ ልዕሊ 5.5 ሚልዮን ይኾነሎ ማለት እዩ ስለዚህ ቤተሰብ ዓቅም ዘለኩም ክትሕግዙኒ ዓቅም ዘይብልኩም ከዓ ሸር ናገርኩም ናብ ብዙሓት ሰባት ንክበፅሕ ንክትገብሩለይ ብትሕትና ይሓትት ከምኡውን ዓርብ ምሸት ኣብ ቲክቶክ ላይቭ ኣብ እንዳ ሜጀር ትሪኤት ልክዕ ሰዓት 2 ላይቭ ምስብሳብ ንገብር ስለ ዘለና ኣብቲ ላይቭ እሱ ተረኺብኩም ብታብታብን ብሸርን ኣስተዋፅኦኩም ንክተበርክቱ ፃውዒተይ የቀርብ እየቀኒየኒ